كما يتقنيو تخطاتلتي مدب حيلا حسابات نلو مدما حيزلكم زمتاهو حوالان تسلوو عملم داوي سرعة زبل صحفيو نز مدب زغربلكم أمان تولدي كسام وداتا كتكتاتلو بتحتنا عدم حوالان تسلوو عملم داو سرعة وي ستاتسكو عدي جايو سانتيم راحت ايواغو غزي ايو قرشي جيزي كفيللو جبايه هتيريو كبدي بخننو ارحيق لاخكو سبي كقنيلو ابتا سرعت غزاي فچوچ اچحلو ابزع علم ماليا زي بلوم سبات كاب مبقل بوتهم تسديدهم ناب ازيو روحو بباهل يكون بسن لبونا يكون بغنزابه زعلم تفلي بوتا يخدو مخنياتهم اتبو انتس بوليتيكا انتس قطبا زتفلالي صقم كون غلي انتس فلتس امرو اتعلامه دما تسديدكا نتوم ابغزاز غدفكيون سدرا محغاز يخون اتسدد ገንዘብ ድማ حوالا ወይ ረሚተንስ ይባል እዛ ሓገዝ ድማ ንዝበዝሑ ስድራ ትንፋስ ይኾኖም ኪኒዮ ተራ መንባር ድማ ቀጸላ ሕብረተሰባዊ ደረጃኦምን ናብሮኦምን የማዓራሪ እዚ ገንዘባዊ ሓገዝ ኣብ ዓድና ካልኦት ስድራ ቤታት ዝዓለምን ዝፈጥሮ ነገራት ኣሎ ባህታ ዕረፍቲ ወጥሪ ሽግር ቅኒ ሕስድና ምዕናው ባህሊ مفتار سمعتو زحتاله افتح حوالين وزته نلومن بارين ريو بغمي منجديو حوالا ن ستاتسكو وي نسر لمداو سرعه حبرتسبات زعنوي اتزوتور قرصي ستاتسكو انتايو از زوتور قرصي محدرا وي ستاتسكو سدرا مالت قده تصبيتات زرغحنا كايدان حيلي اوشت حند سدرا زبلوي إذا مالت أبتا سدرا ماني إزز ماني يماخر عينا يميو منش جنزب عينا يميو لبا من وسنن عينا يميو مستيراون وزتن مالتي نابنت أبو اتوساني جزا يخون بغر ولاد لوهاوي وسانتات عتقباري يخون أدى قداي هالختي تقوطعطاري تخون وزتن إذا سرعة الجباب باتي زوتورن لمودن كونتاتو كخيد كلو تصقم يبلون تخونه جن نتسرعتنا جبابن بزوخونه منجدي زبصبص كونت تفطيرو جن نغرات لك ايكدون اذا ايناي قنوع وي ايناي جيجا يكونن انتاي دا تبصبصو وي تربشو لمداو سرعتي كاب مسرتاو طنقي مرباش ذا اجباب سرعته دما اتحاده حوالا ام معناو سدراويتاو زرغحن حيلن محدران اتوسانا اكالي نابنت حانت الساليم تبهال حافتنا كاب ايرترا ناب اوروبا اتوتمو ابناي صريت سرح دما سرح جمرت كم تزبزح سدتنيا زغبرو دما كاب دموزا قنيسا بمقمط ناب سدرا مسداد جمرت سدرا دما كنت نابروم بروئي تمعراري كم تحبرتسبنا زبلو دما حلفلو يحواتا دما زحشبي تمرت اتوتو سدرا ملت دما ابا صقاتنيا هونه تخونه جن سالم مست تسدو زنبرت ገንዘብ حويسا تسدو زنبرت ነገር نيرو نسو دما صلواي بال اب نفس وكف تدوللهم اوان دما رئيتو امهات تصمدت كونتاتهم كمي كغبر كم زلوو بخمي كنبرو كم زلووم يحواتات مهرتهم كمي كخون كم زلوو تገንዘብ بخمي كتقوملو كم زلووم وزته حسابا كتب جمرت از رئيتهم باريو ነገራት ከሐዋው ዝጅምር ምክንያቱ ሳሌም ከይተረዳ ነቱ ወሐዘ ኃይልን ስልጣንን ናያና በራገባብን ናይት ስድራ ከተናخፎ ጀሚራ አሞንጎቶም አባላት ስድራ ድማ ናይ ደጋፊ ርኢቶ ሳሌምን ደጋፊ ርኢቶ ናይት ነበር ሕግን አነ ዝፈልጦ ነገር የለን ዝብል ዘያሻራው ምክፋልን ሐሳባት ይፍጠር ቤተሰብ ድማ ርዕሱ ዝኻለ ሐሳብ ይህቡ ማለት አንታ ዛ ሳሌም ነዛ ስድራምበር ድርቢያታ ወይ ዞም ስድራ ጓሎማ በዓድ ሰባ ቀሚጦም ተራ መጋግባ ዝምገቡ ወይ አብዚ ከምዝ ዝነብሩ ወይ ከምት ዝሆኑ ዝብል ሐሳባት ይህቡ حوالا ስድራ ዝብጽብጸሉ ኣብ ዝርግሕ ኃይልን በአረይ ከምዚ ይመስል እትዋሃብ ገንዘብ ማለት እትሐዋሊ እትሐድሽ አዛዚ ይኸውን በዚ ድማ ብዙሕ ሕቶ ይመጽእ إذا حدش عزازي كخون زي حسبه نسو جن بهار حدش عزازي
ዝፈጠረ ሓዋሊ በዓለ الحዋ ናብ ዘይፈልጦን ዘይመደቦን ዘይተረድኦን ዘይድሃበሉን ኩነት ይዝፈቕ እቲ ዝልእኾ ገንዘብ ክጸሉን ጽሉኸ ዘይቋርጽ ምስኮነ እቶም ተሓገዝቲ ብመንጽር ተሓገዝ ዕቅድ የውፁ ስራሕ የቋርጹ ማሕረስ የቋርጹ ተሸሪፉ ከም ዕምበባ ዝኹመር ሰልድን ከሎ ንምንታይ ይሰርሕ ዝብል ስነ ልቦና ከጠጥዑ ይጅምሩ እዛ ዓይነት ስነ ልቦና ድማ ኣብቲ መዋሊ ጸቕጢ ይፈጥር ንኣብነት ሳሌም ነቲ ዝሕወል ገንዘብ ከተዋህልል ዝያዳ ግዜ ትሰርሕ ከብዳ ትቐጽዕ ካብ ድሌታታ ተብኩር ዋላ ሓሚማን ገላ ድማ ተጸሚማ ትሰርሕ እዚ ትጽቢታት ስድራ ካብ ሓገዝ ናብ ግዴታ ይቕየር እዚ ግዴታ ድማ ኣብ ገበናዊ ስምዒት ተሓዋላይ ዝሰረት እዩ እዚ ስምዒት ድማ ነተሓዋላይ ናብ ጣሕሳ ናብ ጸቕጢ ስምዒታዊ ድስካለን ዘይተበጽሓነታዊ ስምዒትን ይመርሖ ኩነት ሓዋላ ካብ ዝፈጥሮም ካልእ ጸገም ድማ ቅኒ እዩ ገለ ስድራ ቤታት ሓደ ካብ ወለድ ውላደን ናብ ስደትን ተምሪሑ ንቁጠባዊ ጸገማት ናይታ ስድራ ክፈትሖም ዝጅምር ኣብ ካልኦት ይሕዋቱ ብዝተፈለየ ዓይኒ ግጥሙቶ ዝጅምራ ንኣብነት ናይ ሓደ ሶማላዊ መንእሰይ ዑመር ታሪኽ ምስ ንርኢ ዑመር ኣብ 10 ዓመት ናይ ስደታዊ ናብርኡ ናብ ገዛእ ዓዱ ዝሰደዶ ሓገዛዊ ገንዘብ ምቁርሑ ከመይ ከም ዝነበረ ኣፍልጦ ኣይነበሮን ድሕሪ ግዜ ድማ ክዛወር ተመልሰሞ ሓደ ካብ ይሕዋቱ ነቲ ዝስደድ ዝነበረ ገንዘብ ኣብ ውልቃዊ ጥቕሙ የውዕሎ ከም ዝነበረ በቶም ስድራ ድማ ሓለፋ ከም ዝተገብረሉን ዑመር ፈለጠ ኣብ መንጎ ዑመርን ሓውን ስድሩኡን ድማ ምስሓብ ተፈጥረ እዚ ኣብ መንጎ ስድራ ቤት ዑመር ተፈጥረ ናይ ሓለፋ ኣጠማምታ ምቕራሕ ፍልልይ ርእሱ ዝኸኣለ ሕድሕዳዊ ምጥላማዊ ስምዒት ይፈጥር ስለዚ ሓዋላ ገዛ ጥራሕ ኣይኮነን ዝሃንጽ ኣብ መንጎ ልብታት ኣባላት ሓንቲ ስድራ እውን መናድቕ ክፈጥር ይኽእል እዩ ብኻልእ ወገን ድማ ምስ ንሪኦ ማለት ከም ኣብ ጉዳይ ጾታዊ ግደ ማለት ተባዕታዊ ግደን ተንስተይታዊ ግደን ማለት እዩ ኣብ ብዙሓት ሕብረተሰባት እቲ ተባዕታዊ ጾታ ከም ኣላይ ስድራ ምንጭ ቁጠባ እቶት እታ ስድራን ይዝርአ እምበኣር ልክዕ ከም ሳሌም ምስ ተሰደዳ እቲ ምንጭ ቁጠባዊ እቶት እታ ስድራ ኣብ ክንዲ ተኣቦ ሳሌም ትኸውን ማለት እዩ እዚ ቁጠባዊ ተማእዝኖ ድማ ኣብ ጠመተ ናይ ተኣቦ ብዓይኒ ኣደ ሳሌምን ይሕዋታን ርእሱ ዝኸኣለ ዝሕታለ ይፈጥር እቲ ኣቦ ድማ እንተስ ብኸፊል እንተስ ብኢደ ዙር ካብቲ ኣዛዝ ቦታ ናይታ ስድራ ከልግስ መሰል ባህሪ ይንጸባረቕ እዚ ድማ ነቲ ባህላዊ ልምዳዊ ተባዕታዊ ግንዛበ ናይቲ ሕብረተሰብ ይንቕንቆ ማለት እዩ ሓዋላ ዝፈጥሮ እቲ ካልእ ጸገም ድማ ኣብቲ ተሰዳዲ ውልቀ ሰብ ወይ ሓዋላይ ዝፈጥሮ ናይ መንነትን ናይ ዘይተገንዝቦን ባህላዊ ነውፅን እዩ ገለ ካብቲ ኣብ ወፃእ ሃገር ብምንባር ዘጋጥም ነገር እምበኣረይ ለውጢ ስነ ልቦና እዩ ሳሌም ኣብ ዓዲ ዘለው ነገራት ብተፈለየ ጠማምታ ክትሪኦም ትጅምር ገለ ካብቲ ነገራት እምበኣረይ ጉዳይ ኣጠማምታ ኣብ ትርጉም ተባዕታውን ኣንስተይን እዩ ነቲ ትርእዮ ተመክሮ ድማ ምስ ኣብ ዓዲ ዘለዎ ይሕዋታ ደቂ ኣንስትዮ ብምንጽጻር ክትቃንዮ ትፍትን ኣብዚ ወፃእ ሃገር ደቂ ኣንስትዮ ከምዚ ይገብራ ከምዚ ኣይኮነን ዝብል ሓሳብ ተካፍል እዚ ድማ ኣብቶም ወለዲ ሳሌም ባህልኺ ኣይትረስዒ ልምዲ ኣይትረስዒ ንስኺ ኤርትራዊት ኢኺ እምበኣረይ እቲ ዘለኽዮ ዓዲ ኮንከን ክብልዋ ይጅምሩ እዚ ናይ ባህሊ ነውፂ ድማ ሓደ ካብ ስደት ዝፈጥሮ ኩነት እዩ ስለዚ እቲ ፈታኒ ገጽ ሓዋላ እዚ ኮይኑ እንከሎ ማለት ምብራስ ስርዓተ ገጽ ኣገባብ ሕብረተሰባት ምጥጣዕ ጽልእን ባእስን ቅንዕን እቲ ጽቡቕ ገጹ ድማ ናብራ ምምሕያሽ ንህይወት የቐላ ምዃኑን እዩ እቲ ክንገብሮ ዝግባእ እምበኣረይ ምዝድራብ እዩ ብዛዕባ ገንዘብ ምዝርራብ ብዛዕባ ስርዓተ ኣገባብ ወይ ስታተስኮ ምዝርራብ ምቕራሕ ሓይሊ ምዝርራብ ኣብ ሕድሕድና ድማ ዋጋ ምወሃሃብ እዩ ዝኸበርኩም ተኸታተልቲ መደብ ሓይሊ ሓሳባት ንሎሚ ሒዘልኩም ዝመጻኹ ኣብዚ መደብ ብዛዕባ ሓዋላን ጽልውኡ ኣብ ስርዓተ ኣገባብ ሕብረተሰባትን እዚ ይመስል ኣብ ዝቕጽል ብኻልእ መደብ ይራኸበና ሰላም ቅነ